ሻብዓይ ፍጻሜ ብሕታዊ ኣብ ብሕታዊ ዝብል ቃል ክንሓስብን ክንስተንትንን እንከለና ብሓደ ወገን ባሕታዊ የስምዕ ማለት ብሕትውና ከም እኒ ፈለስቲ ብኻልእ ወገን ድማ ምብሓት ምውናን ወይ ምቁፅጻር የስምዕ ንኣብነት እገለ ዕላል ብሕትዎ ነዚ ወይ ነቲ ቦታ ብሕታቶ መድረኽ ወይ ስፖርት ብሕትዎ ወይ ብሕታቶ እውን ንብል ኣብ ገለ እዋን ምስ ከም ውልቃዊ ዝዓይነቱ ትርጉም ክወሃቦ ይረአ እዚ ካብ ጉጉይ ርዲእ ዝነቐለ ኮይኑ ይስምዓና እቲ ሳልሳይ ትርጉም ብሕታዊ ባህሪ ኣመልን ርዲእትን ወይ ልምዲ ካብ ካልኦት ዝተለየና ዘንጸባርቕ ኣዘራርባ ይኸውን ብጽሙቕ ዝበለ ስነ ሓሳባት ብሕታውነት ኣብ ዘን ዝስዕባ ሰለስተ ነጥብታት ተመርኪስና ንርድኦን ንትንትኖን ቀዳማይ ባሓተ ብሓደ ወገን በዓላዊ ሳብጀክቲቭ ትርጉም ክህቦ ከሎ በዓለይ በዓልኻ በዓልኺ የስምዕን የረድእን ብኻልእ ወገን ዋንነት ኣጀንሲ እንከመልክት ናይ በዓለይ ናይ በዓልኻ ናይ በዓልኺ ንብል ካልኣይ ትርጉም ባሕቲ መባእታዊ ጀማርነት ይሕብር ንኣብነት ንምጥቃስ ባሕቲ መስከረም ንብል ካብዚ ብምስዓብ ብሕታዊ ሰብ መጀመርያ ወይ ጀማሪ ሕብረተሰብ እዩ ኢልና ንሓስብ ሳልሳይ ትርጉም ባሕታዊነት እዚ ጉዕዞ ንምልላይ ውሽጣዊ ሰብነት ኢልና ክንርድኦ ይከኣል እዚ ጽሑፍ ብዛዕባ ባሕታውያን ወይ ፈለስቲ ከም ዘይኮነ ኣቐዲምና ንሕብር እቲ ክእረም ዘለዎ ኣጣምታ ድማ ብሕታውነት ምስ ውልቃውነት ምትእስሳሩ እዩ ምኽንያቱ ውልቃውነት ኣነ ዋና ናይ በዓለይ እየ ዝዓይነቱ ርዲእ ስለ ዘእንግድ ምዃኑ ውልቀይ ኢልካ ካልኣይ ወይ ሳልሳይ ክትብል ስለ ዘይቃዶ እዩ ከምቲ ኣብ ዝሓለፈ ሰሙን ዝገለጽናዮ ውልቃውነት ብመሰረቱ ብዛዕባ ምሕንጋድ ወይ ምዝላቕ ካብ ሕብረት እዩ እዚ ማለት ኣነ ንውልቀይ 4 ነጥቢ እዩ መጀመርታን መወዳእታን ናይ በዓለይ እየ የስምዕን የረድን እዚ ኣንጻር ሕብረት ዳ እምበር ምስ ብሕታውነት ኣይተሓናፈፅን ምኽንያቱ ኣብ መንጎ ብዙሓት ተፈጢርካስ ኣነ ንውልቀይ ምባል ኣይናይ ጥዕናን እዩ እንተ ናይ ብሕትኻ ባህሪ ወይ ተውህቦ ከለወካ ግን ግድን እዩ እዚ ብሕታውነት እዚ ከዓ ተማላላይ ዳ እምበር ንውልቅኻ ከም ደሰት ኣየቑመካን ኣብ ቋንቋ ገዝ እንተሪና ባሕታዊ ማለት ባሓተ ከም ሓደ ይትርጎም ተወሳኺ መረዳእታ ኣዴታትና ነታ ቀዳመይቲ መዓልቲ ናይ ወርሒ ባሕቲ ኢለን ክጽዋዓን ከብዕላዓን እንከለዋ ንዕዘብ ብሕታዊ ብዛዕባ ሓደ እዩ ምብሓት ኣብ ሓደ ምዕራፍ ኣብ ሓድነት ምእታው እዩ ክንብል ንኽእል ካብዚ ሓደ ዝመንጨወ እዩ ከዓ 2-3 እናበለ እልፊ ኣእላፍ ተኽእሎታት ክኸውን ዝኽእል ከምቲ ናይ ሃገርና ኣቆጻጽራ ዓውደ ኣዋርሕ ብባሕቲ ጀሚርና መዓልታት እናወፀርና ከምኡውን ካብ ብሕታዊነት ጀሚርና ብፀይትና ወይ ብፃይና ክንብል ንኽእል ከም ሳዕቤኑ ከዓ ቤተሰብ ስድራ ቤት ዓዲ ወዘተ ብምባል ሙሉእ ሕብረተሰብ ክንቐውም ንኽእል ብሕታውነት ኣብዚ ዓለም ሳይንስን ቴክኖሎጂን እትግስግሰሉ ዘላ ዘመን ብኸመይ ክንነብሮ ይከኣል ኣገዳሲ ሕቶ እዩ ኣብዚ ዘለናዮ ዘመን ባሕታዊ ምዃን እምበር ኣእምሮና ይብሕዶ ኣሎ ንምባል እዩ ምኽንያቱ ዘይባሕትና እንተኾይና ኣብዛ ጫውጫውታ ዝመልኣ ዓለም ጥሒልና ከይንተርፍ እሞ መልክዕና ከይንጋጊ ገጽና ከይንርስዖ ምጥንቃቕ የድሊ ብሕታዊ ገጽና ኣይተሓበአና ሰላም ከመይ ትቕንዩ ክቡራት ተኸታተልትና ድሓን ደቐኒኹም ከም ወትሩ ኣምሳኹም ንጸንሕ ኣሮን ምስ ፊሊጶስን ክኾብነ ንሎማዓንቲ ሒዝናልኩም መጺና ዘለና ርእስቲ ብዛዕባ ብሕትውና እዩ ዕሙቕ ዝበለ ሓሳብ እዩ ሓው ፊሊጶስ ብዛዕባ ብሕትውና ደለካ ጠብላሕታን ሓሳብን ክተካፍለና እሞ ብኡ ጌርናኻ ናብ ክኾብ ክንቅጽል ኢና ይቐኒለይ ከመይ ቀኒኻ ኣሮን ከመይ ቀኒኻ ክኾብ ከምኡን ሰማዕትና ወኒ ብዛዕባ ብሕታውነት ሕብረተሰብና ከም ህዝቢ ወይ ከም ሕብረተሰብ ክንርድኦ ከለና እዚ ብሕታውነት ዝበሃል ነገር ተለማሚድዎ ይውን ኣለዎ ኢልና ብጭብጢ ክንዛረበሉ ንኽእል ብዙሕ ክህሉ ንኽእል ኾን ምክንያቱ ከምቲ ኣማጻጻ ናይቲ ዝግበር ብሂላት እንትርኢና ሓድሽ ኩነታት እዩ ሓድሽ ነገር እዩ ክንብሎ ንኽእል ተዋሓደስ ኣብዚ 34 ዓመት ገጹ ዝመፀ ኢለ ይሓስብ ምክንያቱ ካበይ ብገስ እንቲልካኒ እቲ ብሕታውነት
ኣብ ዓዲ ብማይ ቤቱ ብዓዱ ብዝያዳ ሰብ ክጽዋዕ ዝኽእል ኣብቲ ብሕታውነቱ ብዙሕ ቦታ ዘለዎ ኣይመስልን ብሕማቕ ዘይኮነ ኸኣዚ ብንጽቡቕ ኢሉ ዝተሰርሐ እዩ ብቐሊል ከም ኣብነት ክንወስዶ ተኾይና ብሕታውነት ንኽርድኦ ተኾይና ሓደ ሰብ ኣብ ሃገርና ዋላ ክንምርዖ ከሎን ዓቕሚ ኣዳም ኣኺሉ ቤተሰቡን ወይ ከዓ ቤተሰባን እዮም ብዛዕባ ነቲ ውሳኔ ዘምጽኦ ካብኡ ቐፂሉ እዩ ናይቲ ብሕታዊ ሰብ ተሰማዕነት ዝህልዎ እዚኣና ኣይትኾነኒ እዚ ንዓይ ዝኸውን ዝብል እዩ ስለዚ ናብኡ ንኽኸይድ ኢለ ዘይኮንኩና ኢሎም ዕላማይ እቲ መጀመርትኡስ ብሕታውነት ብኸመይ ንርድኦ ንምባል ማለት እዩ ብዝተፈላለየ እቲ ብሕብረተሰብ ኮንካ ምውሳን ብዓዲ ወይ ብቤተሰብ ብማይ ቤት ኮንካ ምውሳን ሲ ንቡር ዝነበረን እዩ ኢለ ዘስተብህል ማለት እዩ ካብኡ ግና ኣብዚ ሓድሽ ክፍለ ዘመን ክንነብር እንተኾይና እቲ ብሕታዊ ሰብ ዝብል ናቱ ኣምራት ኣብቲ ሕብረተሰብ ኣሎ ንዕኡ ከስርሐና ዝኽእል ቃላት ድዩ ኣባህላታት ድዩ ኣሎ ኢለ ዝሓስብ እዚ ሎም ዓንቲ ንገብሮ መደብካ ንዑ ንምፍታሽ እዩ ስለዚ ብዛዕባ ብሕታውነት ክንሓስብ ከለኹ ኣነ በተን ከምቲ ጽሑፍ ገሊጽናዮ ዘለና ኣብ ሰለስተ ነገራት ነጥቢ ብምትኳር ጌርና ክንሪኦ ንኽእል ሓደ በቲ ባሓተ ብሒቱ ኢልና ንሓስቦ ማለት እዩ እቲ ካልኣይ ከኣቲ ባሕቲ ከም ሓውሲ መጀመርታ ሕጂ ባሕቲ መስከረም ንብል ቀዳመይቲ መዓልቲ ናይቲ ወርሒ ከምዚ ጀማሪ ዓይነት ማለት እዩ ኮንዶ ናይ ሕብረተሰብ ጀማሪስ እቲ ብሕታዊ ሰብ እዩ እቲ ግርማ ሰብ ኢልና ንሓቶ እሱ እቲ ብሕታዊ ሰብ ብኡ ድዩ ዝጅምር ንማለት ዶኸውን ንምባል ክንፍትሽ ንኽእል ተሳልሳይ ከዓ እቲ ንነዊሕ ግዜ ምስ ፈላሲ እውን ተሓዋዊሱ ክረአ ዝጸንሕ ባሕታውያን ዝበሃል ኣብዚ ግዜ እኮ ክንደይናይ ብብዝሒ ይህሉን ኣይክህሉን ግና ብዘይገድስ ኣብዚ ንነብረሉ ዘለና ዘመን ሰብ ክብሕት ክንየው እቲ ናይ ሃይማኖታዊ ትካላት ሰብ ክብሕት ህዲ ኢሉ ብዛዕባ ውሽጡ ክሓትት ኣለመኒ ኢሉ ጉዕዞ ንውሽጣውነት ክንብሎ ንኽእል ክንመሃርን ክነስተንትን ንኽእል ማለት እዩ በዚአን ሰለስተ ጌርና ነቲ ዝቕጽል ዝርርብ ከዓ ብዕሙቕ ዝበለ ናተይ ርእይቶ ከካፍለኩም እየ ማለት እዩ ንመጀመርታ ግና እዚኣ ናተይ ርእይቶ ማለት እዩ ወዛ ብሕታውነት ዕሙቕ ዝበለን ብሰፊሕ ክትረአን ትኽእል ኣርእስቲ እያ እዛ ጽሕፍቲ ኣብቲ ዝተዳለወትሉ እዋን ኣነ እውን ክንባህ ከለኹ ንብሕታውነትን ንውልቃውነትን ፈላለየ ንኽርድኦ ሓጊዛትኒ ኣብ ዝሓለፈ ሰሙን ብዛዕባ ውልቃውነትን ናቱ ትርጉምን ኣመላኻኽታ ንርኢና ነርና እዛ ብሕታውነት ፍሉይ ዝገብሮ ትርጉም ኣለዋ ካብ ውልቃውነት ብቅድሚ ሕጂ እውን ኣነ የስተውዕለሉ ነይረ ካብ ሰባት እውን ክሰምዖ ከለኹ ብፍሉይ መረዳእታን ብፍሉይ ትርጉምን ክጥቀሙለን ሰባት ኣየስተውዓልኩን ዝኾነ እቲ ብሕታውነት ዝብል ቃል ኣነ ብነብሰይ ክምኮሮ ከለኹ ኣብ ውሑድ ነገራት ሰምዖ ነይረ ንኣብነት ብሕቲልኩም ተላዘቡ ይብለካ ሰብ ውሳነ ክትውስን ድዩ ወይ መረዳእታ ናይ ሓደ ነገር ክህልወካ ብሕቲልኩም ተላዘቡ ወይ ብሕቲልካ ድሓን ሕሰበሉ ይበሃል እዩ ካልእ ባሕቲ ጉንበት ባሕቲ መስከረም ኢልካ ከዓ ከም ዕለት ሓደ ወይ ቀዳመይቲ ከምቲ ኣብቲ ጽሑፍ ተገሊጹ ዘሎ እውን ኣጠቓቕማ ይርዳእ ግን ኣብቲ ዕሙቕ ዝበለ ንብሕታዊ ወይ ከዓ ብሕታውነት ምስ ውልቃውነት ፍልልይ ኣለዎ ዘበለና እቲ ብሕታውነት ከም ምስ ነፍስኻ ምልዛብ ወይ ምርዳእ ኮይኑ ይስማዓካ ከምዚ ባሕታዊ ዝኾነ በይናውነት ክህልወካ ከሎ ንነፍስኻ ምፍላጥን ምስ ነፍስኻ ምርዳእን ኮይኑ ይስማዓኒ እቲ ውልቃውነት ግን ከምቲ ብዝሓለፈ ሰሙን ዝነገርናዮ ሞሊቕካ ወፂኻ ካብቲ ሕብረተሰብሲ ኣነ ናይ መጀመርያ ናይ መወዳእታን እዚ ዓይነት ርድኢት ዘለዎ ኮይኑ ይስማዓኒ ስለዚ ኣብቲ ምብሕታ ወይ ምስ ነፍስኻ ምልዛብ ኣዝዩ ዓብዪ ጥቕምታት ከም ዘሎ ዋላ እውን ካብ ጽሑፋት ብትምህርቲ ብሳይንስ እውን ጥቕምታት ከም ዘሎ ይሰምዕ ነይረ ምስ ነፍስኻ ምልዛብ ከም ሜዲቴሽን ነገር ኮይኑ ይዝረብ እዩ ሶሊቱድ ጌርና እውን ብቐጥታዊ ትርጉም ክንርድኦ ንኽእል ካብ እንግሊሽ ናብ ትግርኛ ስለዚስ ናይ መጀመርያ እቲ ዝተምሃርኮ ወይ ጠብላሕታይ ዝኽብለኩም ፀናሕኩ ስፍሕ ዝበለ ዕላልን
ኣብ ምንታይ ክንርድኦ ንኽእል ወይ ክንነብሮ ንኽእል ከዓ ካባኹም ትብሎ ክሰምዕ ብዙሕ ድሌት ኣለኒ ጽቡቕ ሓሳባት ኣካፊልኩምና ናተይ ሓሳባት ከዓ ከም ካበይ ይብገስ እንድሕር ኮይኑ መጀመርታ ካብቲ ኣባህላ ገለ ኮኸብ ጠቒስካዮ ካብቲ ባህላ ክጅምር ደሊ ንኣብነት ንምጥቃስ ከምዚ ኮኪድ በሎ ብሕታዊ ትካል ብሕቲልካ ምዝርራብ ብሕትኻ ዲኻ ክትከውን ደሊኻ ድበሃል ኣዘራርባታት ኣሎ ሕጂ ነዚኦም ዓሚቕካ ክትሪኦም ምስትፍትን ትድሕተ ደሎ ዋንነት ኣብ ነገራት እዩ ማለት እዩ ኣብ ጽምዋ ኾንካ ምልዛብ ከዓ ምሳሎ ብዙሕ ዓድማዓነት ክግበረሉ ከም ተደለየ ንኣብነት ምስ ነብስኻ ምንግጋር ጽምዋ የድልየካ ምስ ሰባት ምዕላል ጽምዋ የድልየካ ካልእ ከዓ እቲ ባሕቲ ከዓ ከምዚ መባእታዊ ኢኻ ማለት መባእታዊ ከዓ መጀመርያ ናይ ሓደ ክኸውን ከሎ መጀመርያ ናይ እኩብ መጀመርያ ናይ ብዙሓት ይድኾን ደሎ ማለት እዩ ስለዚ ካብዚ ብምብጋስ ኢና ክንሓትት ንፍትን ደለና ትብሕትውናስ ከመይ እዩ ኣብ ነብስና ወይ ኣብ ሕብረተሰብናስ ይንጸባረቕ ዶ ምባል እዩ ሕጂ እቲ ትርጉም ተባሂቡ ደሎ ብሕትውና ሓደ ባዕላውነት ኣለዎ ባዕላውነት ሳብጀክቲቪቲ ዝበሃል ማለት እዩ ካልእ ከዓ ዋንነት ኣለዎ ዋንነት ከዓ እቲ ኤጀንሲ ዝበሃል እዩ ሕጂ ንዓይ ንነብሰይ ተማሂረ ክብለሉ ድኽእል ሓንሳብ ኣብቲ ናይ እንግሊሽ ቃላት ብፍላጥ ድዩ ብዘይፍላጥ ነጥፋ ኢና ነብስና ሕጂ ሳብጀክቲቪቲ ሲት ናይ ብሓቂ ትርጉሙ ብእንግሊሽ የሸግረካ ወይ ኤጀንሲ ብሓቂ ትርጉሙ ኣብ ትግርኛስ የሸግረኒ ነይሩ እዩ ሕጂ ኣብዚ ናይ ብሕታውነት ክንሰርሕ ከለና ሓደ ናይ መጀመርታ ምሁሮ ዝተማሃርክዎ ነገር ማለት እዩ ሕጂ እቲ ክንሓቶ ወይ ከዓ ኣጸቢቕና ክንዘራረበሉ ደሊና ደለና ኣብቲ ህዝብና ኣብቲ ሕብረተሰብና ኣሎ ዶ ብኸመይ እዩ ዝጥቀመሉ እቲ ናይ ብሓቂ ትርጉሙ ከመይ ይንጸባረቕ ወይ እውን ዝተረፉ ነገር ኣሎ ዶ ክንብል ክንዘራረብ ኢና ናብ ካልኣይ ዕድላት ክበኩም እየ ፊሊጶስ እንታይ ትብል ኣብቲ ካልኣይ ገጽ ናብተን ሰለስተ ነጥቢ ኣተኪሩ ሕጁን ክዛረብ እቲ ባሓተ ዝብል ደጊምና ክንከይድ ከለና እንታይ ማለት እቲ ባዕላዊ ክንብል ከለና ባዕለይ ባዕልኻ ባዕልኺ የስምዕ እቲ ባዕላውነት ዝበሃል ኣብቲ እንግሊሽ እንተሪእና እቲ ሳብጀክቲቪቲ ክህሉ ኣብ ሓደ ሕብረተሰብ ኣገዳሲ እዩ እቲ ናይ ሰብ ባዕላውነት ከዓ ክተኽብረሉን ክትሰምዖን ክትርድኦን ኣሎ እቲ ሕብረተሰብ ክስራሕ ተኮይኑ ከዓ እቶም ሰባት እቶም ብሕታውያን ሰባት ዝበሃሉ ናቶም ኢንተርሳብጀክቲቪቲ ክበሃል ከኣል ወይ ከዓ እቲ ባዕላውነት ናቱ ዶብን ቦታን ሒዙ ክዋሳእ ከሎ ስኒት ስምምዕ ዘለዎ ህዝቢ ኩሉ ክእል ማለት እዩ እቲ ባዕላውነት ናበይ ወስደና ብኻልኣይ ሸነኹ ናብቲ ዋንነት ወስደና ማለት እዩ እዚ ከዓ እቲ ናይ ባዕለይ ንብሎ ናይ ባዕልኻ ትብሎ ናይ ባዕልኺ ንብሎ እዚ ከዓ ናብቲ ካልኣይ ገጽ የምፀና ማለት እዩ ሕጂ እቲ ናተይ ንብሎ እቲ ዋንነት ወይ ከዓ እቲ ኤጀንሲ ብኸመይ ክንርድኦ ንኽእል ዋንነት ኣለዎ ዶ ሰብ ኣብ ብርኢቱ ድዩ መሬት ክህልዎ ድዩ ኣብ ክፍሊ ሓደ ሕብረተሰብ ኣትዩ ክዋሳእ ድዩ ኣብ ክፍሊ ሓደ ሃይማኖት ኣትዩ ድዩ ኣብ ዝተፈላለየ ህዝቢ ዝእከበሉ ክእከብ እንተኮይኑ እንታይ ድልዮ ዋንነት ድልዮ ማለት እዩ እዚ ዋንነት እንተዘይብሉ ዝኾነ ሰብ ሓላፍነት ክተሰክሞ ይትኽእልና ንሕብረተሰብ ኢኻ ትብል ቃል ናይ ትግርኛን ተስተቢልና ኣሎ ሰባት ይሓብሩ እዮም ስለዚ ንኽተሕብሮም ትኾንካ ናቶም ቦታን ክብረትን ሂብካ ኢኻ ክትሕብሮም ትኽእል ማለት እዩ ሰባት ሓደ ሰብ ኣይኮኑን ወይ ከዓ እኩበ ሰብ ኣይኮኑን እንታይ ደኣ ሕብረተሰብ እዮም ሰባት ክሓብሩ እንተኮይኖም እንታይ ከድልዩ ዋንነት ከድልዮም ማለት እዩ እዚ ዋንነት ክንህቦም ሰባት ብጣዕሚ ኣገዳሲ ኮይኑ ረኽቦ ምክንያቱ ንሓላፍነት ንኽነሰክሞም ዕድል ይህበና ማለት እዩ ኣብ ብብሕትና ንወስዶ ሓላፍነት ከዓ ናበይ ከምፅእ ክእል ከም ትካል ድዩ ከም ህዝቢ ድዩ ከም ዝኾነ ጥሩፋት ሰባት ሓላፍነት ንኽወስዱ ይፅውዕ ማለት እዩ እዚ ከዓ ኣገዳሲ ኣመር ወይ ከዓ ርድኢት ብቐረባ ንስእኑ ኣብ ዝተፈላለየ መን ሓላፍነት ዝወስድ ንዝብል
مسمنتاي ستحازي مستي سنة حساب بحتاونا ستحازي مالتي تي نابتا خلقي تخيد انت غينا خاب زعباتا بحتي تبل تي بحتي كالأيت معالت اللاتا سالسيتي معالت اللاتا تن معالتاتنا ورحسي قصلا انه بو من سركا اجيا نمنتاي نختنصر لنا اينا بزينه توازلنا كابتا ولقاونس انتاي كفل يا خذا بحتاونات اتبعتاونس زبحال نرؤسو خمود تايرين نتعبرتسب نختسرح كم مقصلتاي زصوع دامبر كموداتا غيرو نرؤسو ايرين بانصارو تولقاونت غنا ولقاويلكا ايتقصلنا خاو سلازي اتي مجمر كاب حدا يجمر تحبرتسب نتي نسب يجمرو تسب كانت تحبرتسب يجمرو خلتيو استحاوسن توهادن كمزي حوسي الديناميك ويكا استتعساسرين مالتي اتي سالساي كا اتي بحتاونت بحتاوي نايتوش او سب كا صبو غيرو سلتغلص ابزيا بزح زوسخو نغير يبلين هدئ مسن بلينا ويون مسن بحتينا هنرئ نخل السو عينت ترجم رديت هبني ስለዚህ ኣብዚ ግዜ ዙን ብምንታይ ክንሪኦ ኣለና ኢለ ሓስብ ምብሓት ብንብዙሕ ሕቶታትና ክንሓቶም ዝግባአና ክንሓትት ከም ዘለና ክፅዋዓልና ክእል እሱውን ገይረ ሪኣ ማለት እዩ ብጣዕሚ ፅቡቅ ፊሊጶስ ብሕፅር ዝበለ ኣነ ሲ ምስቲ ኣሮን ደምፃኻ ሕቶ ኣብ ሕብረተሰብና ብኸመይ ንበር ነይሩ ወይ እንታይ ኣነባብራ እንታይ ትርጉም ማረዳዳ ኣሎ ዝበልካዮ እቲ ሕብረተሰብና እዛ ብሕታውነት ወይ ምብሕታው ንባሕታውያን ወይ ንናይ መንፈሳዊ ብሕትውና ዝመረፁ ሰባት ንዕኦም ከም ትምልከት ጌርካ ያትውሰድ ግን ኣነ እንታይ እየ ዝብል እቲ ምብሕታውሲ ኩልና ከም ሕብረተሰብ ማንም ሰብ ክነብሮ እንተዝኽእል ፅቡቅ ነይሩ ምስ ናይ ሕጂ ርድኢት ሒዝናዮ ዘለና ማለት እዩ ብሓፂሩ ሕጂ እንታይ እዩ ኣብ ሕብረተሰብ ብሕታውያን ሰባት እዮም ክሓብሩ ዝኽእሉ ከምዚ ፊሊጶስ ክትሎ ፀናሕካ ማለት እዩ ውልቃውያን ሰባት ድሮ ውልቆም ኮይኖም ኣለዎ ማለት እዩ ብሕታውያን ሰባት ግን ክሓብሩ ክእሉ እንድሕር ሓቢሮም ከዓ ምስኡ ዝመፅእ ዕቤትን ብልጫን ረኽቡ ማለት እዩ ሕጂ ስለምንታይ እዩ እዚ ምብሕታው ወይ ብሕታውነት ክንዲዚ ረብሓ ዘለዎ ኢለ ከስተንትን ከለኹ ወይ ዝገበርኮ ኤክስፕሎሬሽን ወይ ኮእታ ምብሕታው ብሓፂሩ ክንሪኦ ከለና ምስ ነፍስኻ ምፍላጥ ማለት እዩ ነፍስኻ እንድሕር ፈሊጥካያ ከዓ ወይ ክትፈልጣ እንድሕር ፃዕሪ ትገብር ኣለኻ ንስምዒታትካ ናትካ ኣረኣእያ ናትካ ዝገበርካዮም ፅቡቃት ነገራት ወይ ዝተጋግኻዮም ነገራት ነዚኦም ከም ብሓድሽ ኣምፂኻ ክትመዝኖምን ክትረድኦምን ኣካይዳኻ ናተሓሳስባኻ ክትምእዝን ከለኻ ብካልእ ኣዘራርባ ምስ ሰባት ስለንነብር ናይ ካልኦት ሰባት ኣካይዳን ሂወትን እውን ክትርዳእን ምስኦም ክትሳነን ምስኦም ክትሰርሕን ኣዝኻ ዝቐረብካ ትኸውን ሕጂ እዚ እንታይ ናይ ኣእምሮ ዕቤት ህበካ ኣሎ ማለት እዩ ሕጂ እቲ ብሕታውነት ንባሕታውያን ወይ ንመንፈሳዊ ብሕትውና ጥራይ ዘይኮነስ ማንም ሰብ ዝህልዮ ስነ ሓሳብ እዩ ስለዚ እቲ ዋንነት ወይ እቲ ሪስፖንሲቢሊቲ ሓላፍነት ዝበልናዮ እውን ምስ ዝተሓሓዝ ኮይኑ ይስማዓኒ ክተልዕልዎ ፀናሕኩም ኣሮንን ፊሊጶስን ካልእ ኣብቲ ፅልዋታት ከምፅኦ ዝኽእል እዚ ነገር እዚ ክሪኦ ከለኹ ካብ ናይ ቅድሜና ዝነበሩ ወለዶታት ምዝ ሕጂ ዝሪኦ ዘለኹ ናይ ሕጂ ወለዶ ብሕትውና ወይ ስነ ሓሳብ ብሕታውነት ቀደም ዝነበረ ኮይኑ ስማዓኒ ካብሎም እዩ ኣብዚ ሎሚ እዋን ናተይ ተመክሮ ጥራይ ክኸውን ይኽእል እዩ ሓደ ስራሕ ምስ መፀ ብዝያዳ ኣብዚ ናትና ጀነሬሽን ብናይ ውልቃውነት ስነ ሓሳብ ስለንሓስብ እዩ እቲ ስራሕ ገና ከይተጀመረ ዋንነት ኣይንህቦን ኣይትውንኖን ነቲ ስራሕ ወይ ኣብቲ ስራሕ ከይወዳእካዮ ትተዓናቐፍ ከምኡ ዓይነት ተመክሮ ኣለኒ እንታይ ክብል ደልየ እቲ ናይ ብሕታውነት ስነ ሓሳብን እቲ ናይ ውልቃውነት ስነ ሓሳብን ዘምፅኦ ፅልዋታት ቁርብ ክዛረብ ፈቲነ ማለት እዩ ኣራይ ግርም ኣነ ክውስኸላ ደለይ ዘለኹ ኣብቲ ናይ ብሕትውና ዋንነት ድብል እሱ ምስ ምንታይ ኣመሳሲልና ኣለና ምስ ኦውነርሺፕ ወይ ከዓ ኤጀንሲ ማለት እዩ ሕጂ ኤጀንሲ ኣብ ናይ ሶሻል ሳይኮሎጂ ወላ ኮግኒቲቭ ሳይኮሎጂ ሓደ ዓቢ ክልሲ ሓሳቢ ወይ ቲዮሪ እዩ ፍሉጥ ናቱ ቲዮራይዝድ ገብርካ ኣልበርት ባንድራድ በሃል ኣሎ ተመራመረ ሕጂ 4 ክፍልታት ኣለዎ ኢሉ ይዛረብ እቲ ዋንነት ንብሎ ዘለና ማለት ሕጂ ዋንነት ክንብል ከለና ብኣስተብህሎ ኩነታትካ ምልዋጥ ማለት እዩ ናትካ ነገራት ብኣስተብህሎ ክትልውጦ ወይ ከዓ ክትመርሖ ከለካ
دلكا كواليتي حجي سو انت لو خمس لبلكم دلكو حدا هكنا علو هكنا intentionality مالتي زين هي دحي حق زكاه مدب كتوت استراتيجيايز كتغبري حق زكاه كالاي كاناي رحوق محساب مدبات علو مالتي حجي رحوق محساب اندحر علكا انفت ويكا كوهرنس اب تحساسبها علو مالتي سالسايكا تم دوصاخايو مدبات مسرعن مفصامن علو دحريو خانز مدبات تگمگم مالتي زين تن اربعه كواليتي نايتي ايجنسين حجي ازي كريو كلو ابتي انا برانا حبرتسبنا نابنت حدا حرستاي نزمت عمت إلو مريتو خلا مالم خيل زين تايتي هكاناتات ناتيو هكاناتات حسابي ويكا مدبات لنا ويكا ان حدا غزيف مدب دلوا حنت عدسي اقديمات سر حجن تايت حق زكانه مصايسي نتي ناي حجيت اوهيات كاس اموسان ترا خمزلو يدريكا قال نعو نمفصام كانتاي مدبات توص كنتي نقول لنا خاطي ريفليكشن تجبري خاك تجمجما مالتي تجمجما حجي بحتيلنا ويكا اسفليتي ديلنا نقصو دلناي تدحتيلكا مزراب مالتي حجي نعوسو انتاي دفلطكا نتي حيلتات كان كفلطكا يخلي صغماتكا خفلطلكا يخلي كمون هيوت هبو ترغم نتمرمر دحجزكاي مالتي قال كنتن كفو دلنا خوين يسمعني بفلاي ابز حجي اوان كوهب قربتك زاربولو تفتنكا اتحساسبانا يبحثونا ساب قدم حجي نيرو ابز حجي بوزح يلن بلولنا تي دغدس سلمنتايو ابز حجي اوان دير دلوم الكام زرابس اگداس خوين يسمعني دحريخه ابيناي بخمي نغراتي دنص ابارق اندحريلناها قربتي مبريتات انت هيبنا نسمعتنا ونبغس دخون صبق خوين يسمعني ابزي وي ابناتكم كالت لو ነገር እንተሎ ናባሃኩም ፊሊፖ نذا كخوب زلعلا حتى قدم نيرو زبلزي ابونا ادم بلانه بونا ادم بحثاوي نيرو لي زحسب مجمرتا مخنياتو سي سلاز بحثيو تخالئيتو خريو زخاله مخنياتو مودعتا غيرو نرسو ايرعيان واغزابير يفطيرو زبلي زبلات قدسات مصحفتي غنا اتي بحثاونت مغزار زو مودعتا يلو سلازي حسب نابي كاتو خيل تزبحات سب ناب سبخيدان كخون خيل بحانس امسارح تخون خيل نرؤسو خم مودعتا غير يريوني ولا نبصايون كم مسارح غير يريوني يساتفو كم مسارح تغير يريو مالتي ولقاون تخوينو غنا حدسب نبصايو وي نبصايتو كم غيرو كم مسارحيتو مودعتو غيرو كريو خيل ونسلت قنعنا حجي عبد قدم زبن قداي عديتاتنا نتي بسبب ايستسرح حدار مغابري اندينيرن مسارح انيرن كبحال زخل ነገር كله خل كنكحدونا يندلن ግና بمسرته نتي حسابات كنريو خلنا اتي تساتفنت ناي سب بمعرنت كساتف زخل بحتاونت يزمصو زخل مالتي تولقاونت ايمصوني سب كم سبر إيخا كتساتفو تزيد كيلكا عبتو القاونت عالم اللخا مالتي يسب برعاس الله سيغم تفتر حسيبكا مساخا تساتفو خلخا اتي بحتاونت تردي كالو تي حبرة سب ويكا هزب خنبلو نخل حادار كنبلو نخل تكال نسابات كترف زغل نگر تردي كان تنوبرون تلابوسون اللخا مالتي كال بحتاونت زبنا صقاتات كنريو خلنا بتطاولا حتى خملس اتي سنه مغبار ايتيكس كنبلو نخل ببحتاونت يخمص زغل نابنت ابتحفشاو زرارباتي جولدن رولز بحال ነገር አሎ ካብ መጽሐፍ ቅዱስ ጀሚሩ ዝሆን ኢለ ዝሐስብ እንታይ ዝብላሎ ከምቲ ሰብ ክገብረልኩም ትደልይዎ ዘበለ ሁሉ ንስኻትኩም ከምኡ ግበርሎም ስለዚ እቲ አሮን ብዕሙቕ ዝበለ ክትገልጾ ጸናሕካ እቲ ዋንነት ይቕምጠሎ እቲ ሰብ እቲ خالای ነገር ካ ባዕላውነት ካ ይቕምጣሎ ከምቲ ኣነ ክግበረለይ ዝደልዮ ንኻልእ ሰብ ክገብረሉለኒ ማለት ሕጂቲ በማዕራዊ ነገር ንሪኦ ኣለና ንብጻይካ ንብጻይትኻ ከም ነፍስኻ ፍቅሮ እዚኦም ዓይነታት ዘረባታት ክንሰምዕ ኮለና እንታይና ንርኢ ዘለና ብብሕታውነት ኢና ክንርድኦ ንኽእል
ውልቃውነት ክርዶ ይከልን ምክንያት ኣነ ሙሉ እንደ ንምንታይ ካልእ ሰብ ለን እንተ ለይን ከዓ ከም መሳርሕና ክገብረ ከም መጠቀሚ ከም ኢደቤዛ ከም መራገጫ ገይረ ክጥቀመሉ እዩ ዝብል ማለት እዩ እቲ ካልኣይ ናብቲ ብሕታውነት ክንወስዶ ከለና እቲ ህይወትካ ዘይትምርምረሉ ህይወት ኣይነበር ዝበለ an examined life is not worthy living ሶክራትስ ኢልዎ ዝነበረ እዚ ከዓ ግዜኡን ሰዓቱን ዝፅውዖ ማለት እዩ ውሽጥኻ ዘይተሓትት ሰብ እንተኾንካ ኣይነበር ዝብሉሲ ዓቢ ኣርእስቲ እዩ ዓቢ ዘረባይ ማእሰይ ርእሰይ ዝምርምር ዘለኹ እቲ ዝዛረቦ እቲ ዝሓስቦ ኩነታተይ ጉዕዘይ ንደገ ጥራይ ድዩስ ንውሽጡን ኣለዎ እንታይ ኣብዛ ጠብላሕታይ እንዳወዳእኩ ከምዚ ሓደ ሰብ ክተመልክት ከለኻ ኢድካ ክተዋጣወጥ ከለኻ ስብልኻ ተን ሰለስተ ኢድ ናባኻ እንዝ ኸዳ ታ ሓንቲ ኢድ ናብቲ ሓደ ትኸይድ ስለዚ ከምኡ እንተኾይኑሲ እቲ ክንገብሮ ዘለና ጉዕዞ ብመሰረቱ ብዙሕና ውሽጥ ክኸይድ ዘለዎ ነገር እዩ ማለት እዩ ምክንያቱ እቲ ንዛረቦ ብዛዕባ ሰብ ንብሎ ብዛዕባ ካልእ ሰብ ንውንጅሎ ብዛዕባ መን እዩ ብዛዕባ ውሽጥና እዩ ስለዚ ንውሽጥና ከይድና ምስ ንምርምር ብዙሕ ዝኾነ ቦታን ዕረፍትን ክንረክብ ንኽእል ኢና ማለት እዩ ይቐኒለይ ግርም ኣብ መወዳእታሲ ብዙሕ ክበሃል ከኣል እንዲ ብዛዕባ እዚ ስነ ሓሳብ እዚ ግን ኣብ ከም ተኣረው እንዳሓተትካያ እንታይ ኮይኑ እዩ እቲ ናይ ብሕታውነት ስነ ሓሳብ ዘይርአ ዘሎ ካብቲ ናይ ቅድም ዝነበረ ወለዶ ኣብዚ ናይ ሕጂ ዘሎ ወለዶ ኣነ ቁርብ ብናተይ ግምት እቲ ናይ ብሕታዊ ህይወት ናብ ውልቃዊ ህይወት ተሰጋግረካ ሽግራት ወይ ዘይምርግጋኣት ወይ ቅሉላት ክኸውን ይኽእል ኢለ ዝሓስብ እቲ መድሃኒቱ ናይዚ ከዓ እቲ ምብሕታዊ ናይ ሽግር መድሃኒት ባዕሉስ ምብሕታዊ ኮይኑ ይርዳእኒ በዚ ንዛረቦ ዘለና ቃላት ሕጂ ከም ሕብረተሰብ ክንገብሮ ንኽእል ከምዚ ኣሮን ቀድማ ኣቢልካ ክትምህሮ ፀናሕካ ምስ ናይ ስነ ኣእምራዊ ኣተሓሕዛ ዝኸይድ ትምህርትን ኣድህቦን እንድሕር ሂብናዮ እቲ ብሕቱ ኢልካ ምስ ነፍስኻ ምፍላጥን ምስ ነፍስኻ ምልዛብን ከም ባህሊ ወይ ከም ጠቃሚ ንጥፈታት እንተደኣ ብዝወለዶ ዝኸኣቱ ክኢሉ እቲ ናይ ውልቃውነት ህይወት ወይ እቲ ናይ ውልቃውነት ኣተሓሳስባ ዘይኮነት ናይ ብሕታውነት ወይ ብሕታዊ ኣተሓሳስባ ዘሎ ህይወት ክንመርሕ ንኽእል ኢና እዚ ኩሉ ክትገልፅዎ ፀናሕኩም ብልጫታት እውን ብኡ እዩ ዝርከብ በዚኣ ናተይ ሓሳብ ክዛዝም ምደሊ ኣሮን ናባኻ ኣራይ ይቐኒልና ፊሊጶስ ከምኡን ኮኪ ትቐንዲ ንሓቶ ዘለና ወይ ከዓ ክንዘራረበሉ ደልና ዘለና ንምእሰር ንምግባር ኣብ ጉዳያትና ሲ ወነንቲ ንኸውን ኣለና ዶ ሓላፍነት ይስምዐና ኣሎ ዶ ንምባል ኮይኑ ይስምዓንና ኣብ ዝኾነ ዓይነት ጉዳያት ማለት እዩ ሕጂ ከም ሰባት ናይ ዋንነት ናይ ኤጀንሲ ባህር ብኸመይ ክጥረይ ከኣልተልካ ወይ ከዓ ብኸመይ ይዓቢ ንዕኡ ከዓ ዘጓድሉ ወይ ዘዳኸሙ ነገራት ኣለዉ ተልካ ብዙሕ ነገራት ክትንተን ይከኣል እዩ ሜቢ ናይ ሎማ ዓንቲ ኣርእስትና እውን ክኸውን ኣይክእልኒ ግን ካብቲ ባህልና ተሪእኻዮ ንእሽተይ ቆልዓ ንኣብነት ኣብ ሓንቲ ስድራ ቤት ዝወሃቦ ተራ ከመይ እዩ ዋንነት ክዕቢ ሓላፍነት ክስከም የኽእሎ ዶ እዚ ክምለስ ክኽእል ኣለዎ ኣብ ናይ ሕብረተሰብና ተመፂኻ ኣብ ዝደሓለፈ እዋናቱ ካብቲ ንሕና ዝረከብናሉ ኣብ ጉዳያቱ ሃገራዊ ይኹን ማሕበራዊ ይኹን ዝተፈላለዩ ዋንነትን ሓላፍነትን ክስከም ክኢሉ ዶ ኣኽኢልዎ ዶ ኢልናስ ንሓትን ንኽእል ምክንያቱ ሓላፍነትን ዋንነትን ዝስከም ሓደ ኣባል ሕብረተሰብ ንጉዳያቱ ብሰብኣዊ መንገዲ ክዋፅኦስ ይኽእል እዩ ዳሕራይ እውን ኦርጋናይዝድ ዝኾነ ስትራክቸር እውን ኣየድልዮ ንኸውን ምክንያቱ እቲ ኣመል ናይ ሓላፍነት ምስካም በዓላዊ ምዃን ኣብ ጉዳይሲ ተላሚድዎ ኣሎ ክንብል ንኽእል ኢና ስለዚ ኣብ ዝኾነ ንጥፈታትና ኣብ ድለናዮ ስራሕ ድዩ ኣብ ድለናዮ ኣባልነት ድዩ ዋላ ኦርጋናይዜሽን እቲ በዓላዊ ነፍስና ክንፀባረቕ ክኽእል ኣለዎ ወይስ ኣሎ ዶ ኢልና ኢና ንሓትት ዘለና ማለት እዩ ስለዚ ናይ ሎማ ዓንቲ በዚኣ ክንውድእ ኢና መስለኒ እንድሕር ደይብልኩም ኮይኑ ዝያዳ ትብልዎ ወይ ድሒሩ መፀኩም ሓሳባት ፊሊጶስ ወይ ኮቆብ ኣነ ክዛዝማ ተኮይናታ ነጥበይሲ ገጽና ሰብነትና ኣብ መስትያት ርኢና ንለልዮ ኣነ እዚየ ንብል ወይ እውን ኣብ ስእሊ ኣነ እዚየ ኢልናሲ ነፍስና ንለሊና ሕጂ ተኻሓታ ዘሌስ ብሕታዊ ገጽናስ መለለና ዶ ኢልሓትት ከምዚ ዝግንጤር ክትመስል ትኽእል እያ ተሕቶ ግና
ውሽጣዊ ሰብነትናስ መለለናዶ ኣለናዶ ስለዚ እዚ ነዚ ኩሉ ናይ ባዕላውነት ሕቶ ኤጀንሲ ናይ ሰብጀክቲቪቲ ሕቶ ባዕለይ ንብሎ ኩሉ ክመልሰልና ስለ ዝኽእል ንነፍሰይ ካብዚኣ ክመሃራ ዝደሊ ነዞም ሰማዕትና ክሓቶም ዝደሊ ብሕታዊ ገጽና ነለሊ ይብል በዚ ኣዛዝምናተይ ነጥበ ማለት እዩ ኣነ ከዓ ሕፅራ ቢለሲ ዛራ ፊሊጶስ ዛረባ ጠና እንዲያ ዘኪራትኒ ቀንዲ ክትለዓል ኣለዋ ኮይኑ ስማዓኒ ብሕታውነት ወናኒ ትውንን ኢኻ ምውናን ከዓ ንፅቡቅ ጥራይ ዘይኮነ ዋላ ንጌጋታት እውን ክትውንኖም ክትክእል ኣለካ ተበላሸወ ነገር ወይ ዘይተቃንዐ ስራሕ ወይ ጌጋታት እንድሕር ኣሎ ንዑን ትውንኖ ናይ ውልቃውነት ኣተሓሳስባት ኣለካ ብውልቅኻ እንተ ኮይኑቲ ኣረዳድኣኻ ግን ንሰባት ክትወቅስ ይቀለልካ ከምቲ ፊሊጶስ በልካዮም ዝሓኑን ኣሮ እንዳዳልካዮ ስለዚ ተጋገኻዮ ነገር ተበላሸወ ነገር ድሕርናተይ ይልካዮ ከምናትካ ከዓ ከተዕርዮም ብኡ ዝመፅእ ረብሓን ሰናይ ስራሕን ከዓ ዋንኡ ትኸውን ማለት እዩ ናይ ኩሉ ወናኒ ትኸውን ስለዚ ካብ ውልቃውያን ብሕታውያን እንተንኾን ዝበለፀ ኮይኑ ስማዕኒ ሕራይ ግርም እሞ ናይ ሎማዓንቲ መደብና በዚኣ ክንውዲእና የቐኒየለይ ፊሊጶስ ከምኡውን ኮኸብ ከምኡውን ተኸታተልትና እዚ ናይ መጀመሪ መዘራረቢ ዳእምበር ናይ መወዳእታ ኣይኮነን ካባኹም ንምሃሮን እንፅበዮም ብዙሕ መልሲ ክህሉ ተስፋ ይንገብር ኣብ ዝቐፅል መደብና ስጋብ ንራኸብ ሰላም ቀኒ تدران